ኮምፒውተርካ ካባኻ ወጻኢ ወይ ድማ ካባኺ ወጻኢ ዝጥቀመላ ሰብ እንድሕር ደኣ ዘየለ ኮይኑ፣ 10 ግዜ ፓስዎርድ እናኣተኻ ናብ ኮምፒውተርካ ክትጥቀም ይስልችወካ ይኸውን ወይ ድማ የጽልኣካ ይኸውን፣ 10 ግዜ ፓስዎርድ ምጽሓፍ ማለት እዩ። ስለዚ ከመይ ጌርካ ኢኻ እታ ኮምፒውተርካ ምስ ወላዕካያስ ኣውቶማቲካሊ ከም ተእትወካ ክትገብራ ትደሊ? ንኣብነት እዚ ክንብል ከለና ሕጂ ብዘይ ፓስዎርድ ሓደ ኣካውንት ፈጢርካ ክትጥቀመላ ትኽእል ኢኻ እታ ኮምፒውተርካ። ግን ፓስዎርድ ከዓ ክህልዋ ደሊኻ፣ ግን ኤቭሪ ታይም ብዘይ ፓስዎርድ ከተሕልፈካ እንድሕር ደኣ ደሊኻ ኢና ንዛረብ ዘለና ሕጂ። ነዚኣ ክንገብር ኣብዚ ሰርች ቦክስ ከምዚኣ ኢልና ንጽሕፍ ማለት እዩ። netplwiz ኢልና ምስ ጸሓፍና እዚኣ ኮማንድ እዚኣ ክትመጸና እያ። ነዚኣ ክሊክ ጌርና ንኸፍታ። ኣብዚኣ ምስ ከፈትናያ እቲ ኣብ ኮምፒውተርኩም ዘሎ ኣካውንት ሳብ ዝኸርእየኩም እዩ። ኣነ ሕጂ ኮምፒውተረይ R ዝብል ኣካውንት ኣለኒ፣ T ፕሮ ዝብል ኣካውንት ድማ ኣለኒ ማለት እዩ። ሕጂ እዛ T ፕሮ ትብል ኣካውንት እንድሕር ደኣ ኣውቶማቲካሊ ኮምፒውተረይ ምስ ተወልዐትሲ እቲ ፓስዎርድ ክትሓተኒ እንድሕር ደኣ ዘይደልያ ኮይነ ነዚኣ ሰሌክት ገብራ እሞ ብድሕሪኡ እዚኣ ትሪእዋ ዘለኹም እዛ ቸክ ቦክስ "Users must enter a username and password to use this computer" ትብል ዘላ ኣንቸክ ገብራ ማለት እዩ። ሕጂ እንድሕር ደኣ ቸክ ጌርኩማ ኩሉ ግዜ ፓስዎርድ እንድሕር ደኣ ጌርኩምሉ እቲ ኣካውንትኩም ፓስዎርድ ክትሕተቱ ኢኹም ማለት እዩ። እንድሕር ደኣ ኣንቸክ ጌርኩማ ከምዛ ጌርናያ ዘለና ግን ዋላ ፓስዎርድ እንድሕር ደኣ ጌርኩምሉ ኣለኹም እቲ ኣካውንትኩም ብዘይ ፓስዎርድ ከተሕልፈኩም እያ። ፓስዎርድ ሲ ኣይክትሓተኩምን እያ ማለት እዩ። ሕጂ እዚኣ እታ ሰቲንግስ ብቕልል ዝበለ ከምዚኣ ጌርኩም ክትጥቀሙላ ትኽእሉ ኢኹም። ናይ ካልእ ሰብ ኣካውንት ኣብታ ኮምፒውተርኩም ዘሎ ከዓ እንድሕር ደኣ ክትቅይሩሉ ደሊኹም ከዓ the same thing፣ ኣብታ ናቱ ኣካውንት ክሊክ ትገብሩ፣ ነዛ ቸክ ቦክስ ዝጸንሐት ድማ ኣንቸክ ትገብሩዋ ማለት እዩ። ብድሕሪ ኣብዚኣ ኣፕላይ ጌርኩም ኦኬ ትብሉዋ። ኣነ ግን ፓስዎርድ ክገብረላ ስለ ዝደለኹ ኮምፒውተረይ ነዚኣ ቸክ ክገብራ እየ። ስለዚ T ፕሮ ኩሉ ግዜ ክኣቱ ከለኹ ፓስዎርድ ክትሓተኒ እያ ማለት እዩ፣ ፓስዎርድ ስለ ዘለዋ ኮምፒውተረይ። ኣብዚኣ ኣፕላይ ገብራ፣ ዝኾነ ቼንጅ እንድሕር ደኣ ገይረ ኣብዚኣ ኣፕላይ ክገብረላ ክኽእለኒ። እውን ካልእ ኦፕሽን ኣብዚ እንታይ ኣላትና? ኣድ ትብል ኣላትና ማለት እዩ። እዚ ሕጂ ብኻልእ መንገዲ ተማሂርናዮ ነርና እንዲና፣ ግን ኣብዚኣ ኸዓ ኣቋራጭ ኣላትና። ካልእ ዩዘር ኣካውንት እንድሕር ደኣ ኣብ ኮምፒውተርና ክንፈጥር ደሊና፣ ንኣብነት ንኣሕዋትና እንድሕር ደኣ ኣካውንት ክንፈጥረሎም ደሊና፣ ብቐሊሉ ከዓ ኣብዚኣ ኣድ ትብል ኣላትና። ኣብዚኣ ኣድ ክሊክ ንገብር። ሶሪ፣ ኣድ ምስ በልናያ ኣብዚኣ ኣድ ኤ ዩዘር ትብል እዚኣ ዊንዶው እዚኣ ክተምጻልና እያ ማለት እዩ። ብድሕሪኡ ኣብዚ ዩዘር ኔም ንጽሕፍ፣ ናይ ዝኾነ ኣካውንት ናይ መን ኢና ደሊና፣ ንኻልእ ሓውና እንድሕር ደኣ ኣሎ ኮይኑ ንኣብነት ኣብዚ ንጽሕፈሉ ማለት እዩ፣ ዝኾነ ኣካውንት ክሬት ንገብረሉ። ንኣብነት ኣነ ኣማን ኢለ ዝኾነ ኣብዚ ከዓ ፓስዎርድ ይገብረሉ ማለት እዩ። ብድሕሪኡ እቲ ፓስዎርድ ክነግሮ እየ። ኣብዚኣ መሊስና እታ ፓስዎርድ ንጽሕፋ፣ ኣብዚ ከዓ ዝኾነ ሂንት ንገብረላ ማለት እዩ። ቀጺልና ኣብዚኣ ኔክስት ንብላ። እታ ኣካውንት ድማ ክሬት ኮይና ኣላ። ሓደ ሎካል ኣካውንት ክሬት ጌርናሉ ኣለና። ፊኒሽ ንብላ ማለት እዩ። ስለዚ ኣብዚ ኣማን ዝበሃል ሓውና ከዓ ክጥቀም እዩ ማለት እዩ። ብዛ ኮምፒውተር በቲ ናቱ ኣካውንት ኣትዩ ክጥቀም እዩ። እታ ፓስዎርድ ጥራይ ንነግሮ ማለት እዩ። ካልእ ኣብዚ ዘሎ ኣካውንት ድማ ክንድምስሶ እንድሕር ደሊና ከዓ ሰሌክት ጌርና ሪሙቭ ንብሎ ማለት እዩ። ካልእ ናይቲ ኣካውንትና ፕሮፐርቲ እንድሕር ደኣ ክንሪኦ ደሊና ድማ ኣብዚ ኣማን ኢልና ንኣብነት ፕሮፐርቲ ናይ ኣማን እንድሕር ደኣ ሪኦ፣ ዩዘር ኔም ኣማን እዩ ዘሎ፣ ፉል ኔም ኣማን፣ ዝኾነ ዲስክሪፕሽን ክትገብርሉ ትኽእሉ ኢኹም። ኣብዚኣ ግን ኢምፖርታንት ኣላ፣ ግሩፕ መምበርሺፕ ትብል ኣላ። ሕጂ እዚኣ እንታይ እያ? እንታይ ዓይነት ሌቨል ወይ ድማ እንታይ ዓይነት ኣክሰስ ክትህቦ ደሊኻ ኣለኻ ነቲ ዩዘር እያ ትውስነካ ማለት እዩ። ኣብዛ ኮምፒውተር ኣድሚኒስትሬተር ክትገብሮ እንድሕር ደሊኻ ኣብዚ ኣድሚኒስትሬተር ትገብሮ፣ እቲ ናቱ ሮል ሽዑ እንታይ ይኸውን? ገባርን ሓዳግን ክኸውን እዩ ማለት እዩ። ብዛ ኮምፒውተር ዝኾነ ፋይላት ክድምስስ ይኽእል፣ ክጽዕን ይኽእል፣ ሶፍትዌራት ኣፕዴት ክገብራ ይኽእል ነዛ ኮምፒውተር፣ ዝተፈላለየ ስራሓት ሮል ሂብካያ ኣለኻ ማለት እዩ። ስታንዳርድ ዩዘር እንድሕር ጌርካያ ግን እቲ ናቱ ንኻልኦት ተጠቀምቲ ናይዛ ኮምፒውተር ኣፌክት ብዘይገብር ዝተወሰነ ሰቲንግስ ክቕይር ይኽእል፣ ዝተወሰነ ሶፍትዌራት ከዓ ክጥቀም ይኽእል ማለት እዩ። ኣድሚኒስትሬተር እንድሕር ጌርካዮ ግን ኣብዛ ኮምፒውተር ዝኾነ ለውጥታት ክገብር ይኽእል እዩ ማለት እዩ። ናይ ኖቲፊኬሽን ሰቲንግ ክኸውን ይኽእል፣ ዋላ ናይ ፓስዎርድ ምቕያር ክገብር ይኽእል፣ ድሌቱ ክሰርሕ ይኽእል እዩ ማለት እዩ። ኣብዚ ከዓ ኣዘር ኢልካ ከዓኒ ኣዘር ግሩፕስ ኣለዉ። እዚኣቶም ሕጂ ቁሩብ ክብድ ዝበሉ ስለ ዝኾኑ ኣብ ካልእ ግዜ ኢና ክንመሃሮም። ተዘይተንከፍኩማ እዚኣ ዝሓሸት እያ። እንድሕር ደኣ ብዙሕ ሮል ክትህብዎ ዘይደሊኹም ነቲ ዩዘር ኣብዚኣ ስታንዳርድ ዩዘር ጥራይ ግበርዎ። ሕጂ ኣነ ስታንዳርድ ዩዘር ክገብሮ እየ። ኣብዚኣ ኣፕላይ ኢለ ኦኬ ክብላ እየ። ዘን ብድሕሪኡ ኣብዚኣ ኦኬ ኢለ ከዓኒ ይውድእ ማለት እዩ። ሕጂ ረእዎ፣ ናይ እዚኣ ኣማን ትብል ኣካውንት እንድሕዳ እቲ ፓስወርድ ናቱ ክልውጦ ደልየ ከዓ ኣብዚኣ ሪሰት ፓስወርድ ትብል ኣላትኒ። ኣብዚኣ ኣቱ ሓዳሽ ፓስወርድ ድማ ኣብዚኣ ይገብረሉ ማለት እዩ። እዚኣ ፅቡቅ ነገራ እቲ ኦልድ ፓስወርድ ናይቲ ዩዘር ኣይትሓተንን እያ። ንኣብነት ንሱ እንድሕዳ ረሲዕዎ ኣነ በዚ ናተይ ኣካውንት ኣትየ ክልውጠሉ ይኽእል እየ ማለት እዩ። ኣብዚኣ እታ ሓዳሽ ፓስወርድ ይፅሕፍ፣ ንዓኻ መሊሰ ይደግማ፣ ኦኬ ይብላ ማለት እዩ። ሕጂ እዚአን ከዓኒ ኣዝየን ብልፅቲ ዝኾነት ክስታይ እያ ክንፈልጣ ዘለና እያ። ካልእ ኣብዚ ኣድቫንስድ ትብል ባተን ኣላ። እዚ ግን ቁሩብ ክብድ ዝበለ ስለ ዝኾነ ኣብዚ ኣቲኹም ብዙሕ ተዘይተንከፍኩም ዝሓሸ እዩ። ወይ ድማ ትንክፉ እንድሕር ኮንኩም ኣንብብዎ ቅድም ክርዳእኩም ክኽእል ኣለዎ። ሕጂ ኣብዚኣ ጥራይ፣ እዚኣ ጥራይ ንለማመዳ። እቲ ካልእ ኣብ ኣድቫንስድ ስለ ዝኾነ ካልእ ግዜ ካልእ ቪድዮ ክንሰርሓሉ ኢና ንዕኡ። ሕጂ ኣብዚኣ ኩላ ምስ ወዳእኹም ኦኬ ትብሉዋ። ኣነ እንድሕር ደልየ ሕጂ ነዚኣ ዩዘር እንድሕዳ ዘይተድሊ ኮይና ከዓ ኣብዚኣ ከይድኻ ይድምስሳ ማለት እዩ። ሪሙቭ ገብራ ብምሉእ እቲ ናቱ ዳታ ክድምሰስ እዩ። በዛ ኮምፒውተር ከዓኒ በዚ ኣማን ትብል ኣትዩ ክሰርሕ ኣይክእልን እዩ ማለት እዩ። እዚ ኣካውንት ስለ ዘይተድልየና ኣነ ደምሲሰያ ኣለኹ። ኣብዚኣ ኦኬ ይብላ ማለት እዩ። ስለዚ ዝኾነ ዩዘር እንድሕር ደኣ ብዘይ ፓስወርድ ሃልይዋ ኮምፒውተሩ ብዘይ ፓስወርድ ትኽኢላ ከተእትዎ እንድሕር ናብዚ ዊንዶውስ ደሊኹም በዚኣ ዝረኣናያ ሴቲንግስ ጌርኩም ድማ ትጥቀሙ ማለት እዩ። ሕጂ ኣብዚኣ ኣቲኹም እዚኣ ናይቲ ዩዘር እዚኣ ኣንቸክ ትገብርዋ ማለት እዩ። ብኸምዚኣ ጌርኩም ዝኾነ ዩዘር ፓስወርድ ኣብ ዘለዋ ኮምፒውተር ማለት እዩ 10 ግዜ ፓስወርድ ኣይሕተትን እዩ። ኤቭሪ ታይም ኣብ ከሎ ብዘይ ፓስወርድ ክጥቀመላ ተኽእሎ እዛ ኮምፒውተሩ ማለት እዩ። ብኮምፒውተርና ተጠቂምና ዝተፈላለየ ሙዚቃ ወይ ድማ ፊልምታት፣ ቪድዮታት ንርእን ንዕዘብን ኢና። ኣብ ኮምፒውተርና ኣበይ ኣቲና ኢና እቲ ናይ ድምፂ ነጉድሎ፣ ንውስኾ ወይ እውን ድምፂ ነጥፍኦ? ኣብዛ ናይ ኖቲፊኬሽን ኤርያ ትርእይዋ ዘለኹም ጥቃታ ናይ ዋይፋይ ዘላ ሓንቲ ናይ ድምፂ ስፒከርስ ትብል ኣላትና ማለት እዩ። ሕጂ ኩሉ ድምፂ ናይ ኮምፒውተርና ኣብዚኣ ብምእታው ኮንትሮል ክንገብሮ ንኽእል ኢና። ሕጂ እቲ ናይ ስፒከርና ሌቨል ትርእይዎ ከም ዘለኹም 100 ኣሎ ማለት እዩ። ሕጂ ኣብዚ ከይድና ኢና ነጉድሎ ዋላ እውን ንውስኾ ማለት እዩ። ሙሉእ ብሙሉእ ክነጥፍኦ እንድሕር ደሊና ድማኒ ኣብዛ ናይ ስፒከር ኣይኮን ትርእይዋ ዘለኹም ኣብኣ ሓንሳእ ክሊክ ምስ ገበርና ድምፂ ብምሉኡ ዚሮ ክኾን እዩ ወይ ድማ ሚዩት ክኾን እዩ ማለት እዩ። ተረዲኣትኩም ኣላ? ሕጂ ከምዛ ዝረኣናያ ኤክስ እንድሕር ደኣ ኣላታ ኮይና እቲ ድምፂ ሙሉእ ብሙሉእ ጠፊኡ ኣሎ ማለት እዩ። ስለዚ ሓደ ሓደ ግዜ ድምፂ እንድሕር ኣቢኩምሲ ምናልባት ናይ ስፒከር ሽግር እዩ ናይ ገለ ሽግር ኣይኮነን፣ እቲ ድምፂ ሚዩት ኮይኑ ወይ ድማ ጠፊኡ ስለ ዘሎ እዩ። ስለዚ ኣብ ኮምፒውተርና ድምፂ ኣብዚ ኣቲና ኢና ነመዓራርዮ ወይ ከዓ ንቕይሮ ማለት እዩ። ከምኡውን እቲ ንጥቀመሉ ኣፕሊኬሽን ናይ ባዕሉ ናይ ድምፂ ኮንትሮል ኣለዎ። ስለዚ ኣብኡ እናኣተና እውን ከነዕርዮ ክንክእል ኣለና ማለት እዩ። ንኣብነት እዚኣ ናይ ሳሚ ብርሃነ ደርፊ እያ። ሕጂ ከምዚ ንሪኦ ዘለና ኣብዚ ከዓ ኣብቲ ንጥቀመሉ ኣፕሊኬሽን ናይ ባዕሉ ናይ ድምፂ ኮንትሮል ኣሎ ማለት እዩ። ኣብዚ እውን ጠፊኡ ድምፂ ኣቢና ክኸውን ስለ ዝኽእል ኩሉ ግዜ ኣብዚ ኣቲና እውን ቸክ ክንገብር ክንክእል ኣለና ማለት እዩ።